ሰላም ዝኸበርኩም ኣሕዋት፣ ከመይ ትቕንዩ? ኩላትኩም ኣብ ዘለኹሞ ጽቡቕ ቀኒኹም ክትኮኑ ተስፋ እንዳገበርኩ፣ ናይ ሎማዓንቲ መደብና እምበኣረይ ከምዛ ትርእይዋ ዘለኹም ናይ ዒድ ኣጋጣሚ ማለት እዩ። ካልእ ወላ ሓንቲ ናይ መግቢ ፕሮግራም ከምቲ ናይ ኩሉ ግዜ ሒዘ የመጸኹን፣ ዒድ ከመይ ኣብ ገዛ ከም ዘሕለፍኮ ብሓንሳብ ሼር ክገብረኩም ኢለ እየ። ከምዚ ትርእይዎ ዘለኹም እምበኣር መጀመርታ መስጊድ ሰጊድና ምስ መጸና ማለት እዩ። እቲ ኣብ ደገ ዝረኣኹሞ ሎሚ ኣብ ምዚ ናይ ኮሮና ኮይኑ ኣብ ደገ ኢና ንሰግድ ዘለና፣ ኣብ መስጊድ ኣይኮነን ማለት እዩ። ቀጺልና ገዛ ምስ መጸና እምበኣር፣ ከምዛ ትርእይዋ ዘለኹም ገዓት ጌርና ኣለና። ከምዚ ፍሉይ ኣጋጣሚ ክኸውን ከሎ ደስ እዩ ዝብለካ። ካብቲ ቀጻሊ ትበልዖ ንቁርሲ፣ ፍልይ ዝበለ ነገር ክትገብር ከም ገዓት ወይ ቅጫ ክትብል ብጣዕሚ ደስ ዝብለካ። ከምኡ ድማ ብኡ ምኽንያት ጌርካ እውን ነቶም ደቅኻ ከተብልዖም ትኽእል ማለት እዩ። ደስ እዩ ዝብለካ። ከም ትርእይዎ ዘለኹም፣ ጠስሚ በርበረ ምስ ገበርኩላ እምበኣረይ ብጎኒ ድማኒ ርግኦ ጌርና ኣጸባብቕ ከነብላ ኢና። መቸም ኣብኡ ከለኻ ክትሪኦ ከለኻ ደስ ዝብለካ እዩ። ከምዚ ወላ ከይበላዕካዮ ከለኻ ከማኒ። ከምዚ እምበኣረይ ካብቲ ጠስሚ ዝገበርኩ ኣብ ጫፍ ጫፉ ገይረሉ ኣለኹ እንዳውፅኹ ማለት እዩ። ምስቲ በርበረ ዘለዎ፣ ጽቡቕ መልክዕ ሂብዎ። ብሕልፊ በርበረ እንተ ደኣ ደይበልዕ ኣሎ ሰብ ምሳና ድማኒ ካብቲ ጠስሚ በርበረ ዘለዎ ከይገበርና ክንገድፎ ንኽእል ማለት እዩ። ከምዚ ትርእይዎ ዘለኹም እምበኣር እዚ ብጎኒ ዘሎ ከዓኒ ፈጢራ ማለት እዩ። ፒትሳን ፈጢራ ኣብ ውሽጡ ሓሽዋ ዘለዎ ወይ ኣብ ውሽጡ ከምዚ ኣታኽልቲ ገለ ዘለዎ ማለት እዩ። ከምዚ እምበኣረይ እዚኣ ናይ ቁርሲ ተቐሪባ ኣላ። ሻሂ ድማ ዘይትተርፍ ማለት እዩ። ምስኣ መኻይድቲ፣ ቅጫ ክትብል ወላ ገዓት መቸም ኣብ ቁርሲ ሻሂ ግድን እዩ። ከምዚ ትርእይዎ ዘለኹም እዚኣ ናይ ቁርሲ ተቐሪባ ኣላ። ኩሉ ኣሎ፣ መቸም ንቓደም በሉ እንዳበልኩ እየ። ቀጺልና እምበኣር እዋን ምሳሕ ምስ ኮነ ኸዓ፣ ከምዚ ትርእይዎ ዘለኹም እዚ ኦሬንጅ ጁስን ኣብዓኸን ማለት እዩ። እቲ ኦሬንጅ ጁስ ኣብ ገዛ ዝጸመቕኮ ማለት እዩ። እዚ ኸዓ ሩዝ ሙከሰራት ዝገበርኩሉ ማለት እዩ። ናትስ ድማ ማለት እየ። ከምኡ ድማ ኣልጫ፣ ደርሆ፣ እዚኣ ድማ ዱለት ማለት እዩ። መቸም ዒድ ኮይኑ ወይ ካልእ በዓላት ተሎ ደስ እዩ ዝብለካ። ደርሆ ጌርካ ባህላዊ እንቋቑሖ ጌርካ ደስ እዩ ዝብል። ከምኡ እውን ዱለት ወይ ሕሙቶ፣ እዚ ድማ ቅልዋ ማለት እዩ። ሳላጣ፣ እንጀራ፣ ከምዚ ኸዓ ናይ ምሳሕ ጣውላና ምልእ ኣቢልናዮ ኣለና ማለት እዩ። በቲ ደለና ከይተዳኸምና ማለት እዩ። ከይተዳኸምና በቲ ብገዛ ዘሎ ማለት እዩ። ወይ ድማ ኣጸባብቕ ኣቢልና እንተ ደኣ ኣቕሪብናዮ እውን ደስ ዝብለካ እዩ። እዚ ትርእይዎ ዘለኹም ከዓኒ ኣብዓኸ እየ ዝቐድሕ ዘለኹ። ነታ ኩባያ ማለት እዩ፣ ፍርቂ ኩባያ ኣብዓኸ ገይረላ። ቀጺለ ፍርቂ ከዓኒ ኦሬንጅ ጁስ ናይ ኣራንሺ ጽማቕ ማለት እዩ፣ ኣብ ገዛ ባዕልና ዝጸመቕናዮ። ከምዚ ጌርና ክልቲኡ ሚክስ ክንገብሮ ኢና። እዚኣ ፈትና ኢኽን ኣብ ገዛ። እቲ ኦሬንጅ ጁስ ክንሕውሶ ከለና ግን ኣብታ ቢኬሪና ክኸውን ኣለዎ። እንተ ደኣ ብዓቢ ጌርናዮ ክበላሸው ስለ ዝኽእል ማለት እዩ። እተን ኣብዓኸ ኣርኢና ዝበልክናኒ ድማ ኣይረሳዕኹን። ኣጋጣሚ ቢዚ ኮይነ ብጣዕሚ ኣብይኒ እምበረይ ኣብ ቀጻሊ ቪድዮ እንሻላህ ከርእየክን እየ። ከምዚ ከዓኒ እዚኣ ናይ ኦሬንጅ ጁስን ኣብዓኸን ፈቲና ኣሞኒ ንገራኒ ኢኽን ከመይ ጣዕማ። ከምዚ እምበኣር እዛ ትሪኣ ዘለኽን ናይ ጣውላ ምሳሕና ሬዲ ኮይና ኣላ ማለት እዩ። እዚ ዒድ ሙባረክ ድብል ጽሑፍ ዘሎ እዚ ትርእይዎ ዘለኹም ቅድሚ ሕጂ ብሓንሳብ ኮይንና ከምኡ ተመሳሳሊ ሰሪሕና ነርና። እዚ እውን ባዕለይ ኣብ ገዛ ዝሰራሕክዎ እዩ። መጸባበቒ ነቲ ገዛ ማለት እዩ። ደስ ዝብለካ ነቲ መዓልቲ ኢልካ ዝሰራሕካዮ፣ ከምዚ ዒድ ኮይኑ ድዩ ወላ ሮሞዳን ወይ ካልእ ኣውደ ዓመታት ደኣ ኣሎ፣ ከምኡ ጌርና ባዕልና ብዙሕ ገንዘብ ከየጥፋእና ኣብ ገዛ ኣጸባብቕ ኣቢልና ክንሰርሕ ከለና ደስ ይብለና ማለት እዩ። ወላ ነቶም ኣቆልዑት እውን ደስ ዝብሎም። ብምቕጻል እምበኣር ናይ ኣጋ ምሸት ምስ ኮነ ኸዓ ቡን ደይ ትተርፍ እያ ግድን። ከምዚ ኸዓኒ እዚ ቁርሲ ቡን ማለት እዩ። እቲ ብሓንሳብ ዝሰራሕናዮ ብሽኮቲ ኣሎ፣ እዚ ድማ ኬክ ዝሰራሕክዎ ማለት እዩ። እዛ ፍርቂ እዛ ጻዕዳ ክሬም ካራሜል ማለት እያ። እታ ፍርቂ ኸዓኒ ኬክ እያ። እንሻኣላ ኣብ ቀጻሊ ቪድዮ ሰሪሐ ክርእየክን እየ። እዚ ድማ ተምሪ ከሰላ፣ እዚ ኣልመንድ እዩ። ከምዚ ከዓኒ ዕምባባ ኩሉ ኣብዓኸ ተዳልዩ፣ እዚ ቁርሲ ቡን ድገበርኮ ማለት እዩ። እዚ ድማኒ ኣብዓኸ ማለት እዩ። እዚ እውን እቲ በዓል ብሓንሳብ ኮይንና ዝሰራሕናዮ ናይ ብሽኮቲ ናይ ዒድ ማለት እዩ። ኣጋጣሚ ኣብ መጨረሽታ ሰዓት እተያ ድነበርኩ ቪድዮ ማለት እያ። እዚኣ ድማ ከምታ ድበልኩኹን እታ ኬክ እያ። ከምዚ ጌርና እምበኣር እቲ ጣውላ ኣፀባብቓ ኣቢልና ነቕርቦ ማለት እዩ። ወላ ነቶም ኣቆልዑት እውን ደስ ዝብሎም፣ ከምዚ ሕብርታት ዘለዎ ክርእዩ ከለዉ ደስ ዝብሎም፣ ብሕልፊ ንኣሹ እንተ ደኣ ኮይኖም ዓይኖም ዝስሕቦም እዩ እቲ ሕብርታት ማለት እዩ። ንዓና እውን ደስ ዝብለና ከምዚ ጌርና ክንቅርብ ከለና ማለት እዩ። እዚኣ ድማ ናይ ቡን ጣውላና ኩላ ተቐሪባ ተዘጋጅያ ኣላ ማለት እዩ። ካብዚ ብምቕጻል እምበኣረይ ቡና ክንቀሉ ክንጅምር ኢና። ከምዚ ድማ ቡን ንቐሉ ኣለና ማለት እዩ። መቸም ቡን ብጣዕሚ እያ ተኣኻኽበካ። ኣዝዩ ደስ ዝብል ባህሊ እዩ ዘለና፣ ከምዚ ደኣኻኽበካ ብጣዕሚ ደስ ዝብል እዩ ዘለና ማለት እዩ። ከምዚ ከዓ ቡና ተቐልያ ትጨነኩም ደላ። ቀጺልና እምበኣር ቡን ተወቒጡ ክፈልሕ ጀሚሩ ኣሎ ማለት እዩ። ጀበና ኣትዩ፣ እሳ እውን ፈሊሓ ኣላ ማለት እዩ። ቀጺልና ዕጣን ክንገብር ኢና። ብምቕጻል እምበኣረይ ቡና ፈሊሓ ዝኪላ ስለ ዘላ ሕጂ ክትቅድሓ ማለት እዩ። ሽኮር ጌርና ቡና ክትቅዳሕ ክትጅምር እያ። መቸም ቡን ብጣዕሚ ፍሉይ ጨና እዩ ዘለዋ። ወላ እዚ ናይ ደገ ንዕድጎ ናይ በዓል ስታርባክስ ኮይኑ ድዩ ገለ፣ መቸም ከም ናይ ዓድና ቡን ድመስልዎ የለን። እንድዒ እቲ ኩሉ ብስነ ስርዓት ስለ ባዕልኻ እንዳረኣኻ ስለ ዝኾነ ድዩ ወላ ርግእ ኢልካ ድዩ፣ እንድዒ ፍሉይ ጣዕሚ እዩ ዘለዋ። መቸም ሓቀይ እንዴ? እስከ ኮመንት ጸሓፋ፣ ንስኻትክን ከ ከምኡ ዶ ኮይኑ ስምዓክን? ማለት ከም ናይ ዓድና ቡን የለን። ብጣዕሚ ጥዕምቲ እያ። ወላ ናይ በዓል ስታርባክስ ሕጂ ጥዑም እንተተባህለ ኣይ ከም ናይ ዓድናን። ከምዚ እምበኣር ኣወል ተቐዲሓ ትዕደል ኣላ ማለት እዩ። ከምዚ ኣሕሊፍናዮ ዒድ ማለት እዩ ነዚ መስል። ንስኻትኩም ድማ ኩላትኩም ኣብ ዘለኹሞ ጽቡቕ ዒድ ኣሕሊፍኩም ክትኮኑ ተስፋ እንዳገበርኩ፣ እንሻላህ ድማኒ ንዓመታ ምስቶም ንፈትዎም ስድራና ኣፍታ ንፈትዋ ዓድና እንሻላህ ነውዕል ብሓንሳብ ማለት እዩ። ከምዚ እምበኣር ኣብ መጨረሽታ ናይዛ ቪድዮ በጺሐ ኣለኹ። ክሳብ ብኻልእ ቪድዮ ንራኸብ፣ ንኹላኻትኩም ኣብ ዘለኹሞ ሰሰናዩ።